ክቡራት ተዓዘብቲ፣ ከመይ ቀኒኹም? እዚኣ እታ ወትሩ ቀዳም እትቐርብ መደብ ሳይዳ እያ። ዳግማይ ሶኒ ከኣ ትድገም። ሎሚ ሓደስቲ ኣጋይሽ ቀሪበ ኣለኹ። ካብ ብርጌድ 58 ቦጦሎኒ 1 ማለት እዩ። ሕጂ እዛ ቅድሚት ምሳይ ዘላ ተጋዳሊት ፍረወይኒ ሰገድ ትበሃል። ብዙሕ ሰብ ብጓል ሰገድ እዩ ዝፈልጣ፣ ወረ ብምሉኡ። ኣብ ሜዳ ከምኡ ዲኺ? ብ1978 እያ ተሰሊፋ። ምስተን ሽዑ ካምቦድያ ተባሂለን ዝጽዋዓ ነበራ፣ ሰሚዕኩማ እንተ ደኣ ኮይንኩም። ታዕሊማ ምስ ወደአት ናብ ብርጌድ 58 ተመዲባ። ድሕሪኡ ባዕላ ከተዕልለና እያ። ዝተረፈ ታሪኽ ኣሎ። ካብታ ቦጦሎኒ 1 ብማሕበር ዝተጠርነፋ ከኣ ኣለዋ። መራሕ ቦጦሎኒኤን መጺኡ ኣሎ፣ ኣሕመድ ዑስማን ፍሩጅ፣ ብጣዕሚ ነመስግን። ተማሃሮ ሒዙ ዝመጸ ኣሎ፣ ዳይሬክተር ቀይሕ ባሕሪ፣ ምስኡ ከኣ ከነዕልል ኢና። ካልኦት እውን ኩሉ እናተመላላእክን ትዕላል ክንቅጽሎ ኢና። ናታትኩም ርእይቶ ከኣ ንሰምዕ። መጀመርያ ንዓኺ፣ ነዞም ዕድመ ኣኽቢሮም ዝተሳተፉ ብኽብሪ ኣመስግነኩም። የቐንየልና፣ የቐንየልና። ሕራይ፣ መጀመርያ ንማና ብዓቢኡ ንሚኒስትሪ ዜና፣ እዚ ከምዚ ዓይነት መደብ ንታሪኽ ምስናድ፣ ንታሪኽ ብከምዚ ዓይነት መንገዲ ንመጻኢ ወለዶ ክሰጋገር እተካይድዮ ዘለኺ ቃልሲ ከየመስገንኩ ክሓልፍ ኣይደልን። ብምቕጻል ከም ዝበለቶ ሽመይ ፍሮይና ኣለም ሰገድ ይበሃል። ኣሃዱይ እውን ካብ ዝጋደል ዳርጋ ኣይቀየርኩን። ሓደ 58፣ ደሓር ክፍለ ሰራዊት ምስ ኮና 96፣ ናይ ሕጂ ቦታይ ከኣ ኣብ ሚኒስትሪ ዞባ ምምሕዳር ሓላፊ ጨንፈር ጉዳያት ህዝቢ እየ። ሕጂ እንታይ እዩ፣ ኣብ ሰውራ ታዕሊም ቁንጭል ኣቢልካ ክትሪኦ ከለኻ ብሓጺሩ እዩ። ካምቦድያ ንመጀመርያ ግዜ ተዘይተጋግየ ኣብ ሰውራ ከባቢ 1800 700 ደቂ ኣንስትዮ ተጋደልናሉ እዩ። ኣብ ብርጌድ 58 ተመዲብኪ፣ ኣብ ምንታይ ተመዲብኪ? ሕጂ እተን ካባና ቀዳሞት ኮርስ ዝተወዝዓ ሳልሳይ ወራር ኣርኪበን ኣብ ግዝግዛ ድሮ ውዝዕ ምስ በላ ተስውኣ ደቂ ኣንስትዮ ነይረን። ንሕና ራብዓይ ወራር ኢና፣ እታን ካልኣይቲ ጉጅለ ተወዛዕና። ራብዓይ ወራር ማለት ኣብ ግንባር ናቕፋ ንመጀመርያ ኢና ዓሪድና። ስለዚ ሽዑ ሓድሽ ድፋዕ እዩ። ኣብ ሓይልና ተዘይተጋግየ ሸሞንተ ዲና ገለ ብሓንሳብ ካብ ኮምቦድያ ተወዚዕና። እቲ ምስ በልኩ ዳዊት በርሀ ዝበሃል ኣብ ከረን ኣሎ ሕጂ ዓይነ ስውር፣ ኣጋር ሓኪም ክምህረኒ እዩ ጀሚሩ። ግን ኦፕሬተር ተባሂለ ናይ መጀመርያ ኮርስ ኣብ ግንባር ናቕፋ ኣብ 79 ማለት እዩ፣ ኦፕሬተር ናይ ሓይሊ እየ ተማሂረ። በዚኣ እያ ድጅምር ገድለይ። ብኦፐሬተር ወዲእክዮ? ኖ፣ ኖ። 2 ዓመት፣ 79 መጥቃዕቲ መጀመርያ ናቕፋ ክንገብር ከለና ኦፕሬተር PRC ናይ ሓይሊ እየ ነይረ። ካልኣይ ነይረ ንዱባለይ ዝበሃል፣ ሕጂ ስዉእ እዩ። ፍጹም ኣርኣያ ይበሃል። ደሓር ኣብ 80ታት ከባቢ እየ ኦፕሬተር ካብ 2 ዓመትን ገለን ላዕሊ ሰራሕኩ ናይ ሓይሊ። ድሕሪኡ ከም ሰበይ ኣብቲ ኣሃዱ ኣብቲ ሓይሊ እየ ኣትየ። ከም ዝኾነ ተጋዳሊት ኣብቲ ኣብ ተዋጋኢ ሰራዊት። ኣብ ተዋጋኢ ሰራዊት፣ ኣብ ሓይሊ 11 ከዓ እቕጽል ነይረ ማለት እዩ። መዓስ እዩ ናይ 7 ወርሒ ጥንሲ እናሃለወኪ ተወጊእኪ፣ እንደገና ብባሬላ ኣይከይድን እየ፣ ብእግረይ እየ ዝኸይድ ኢልኪ? ማህረምትኺ ከ ምንታይ ነይሩ? ሕጂ እንታይ እዩ ማና፣ ኩሉ ግዜ ኣብቲ ሰውራ ናይ ባዕሉ፣ ብፍላይ ንደቂ ኣንስትዮ ሓደ ካብቲ ፍሉይ ዝገብሮ ቃልሲ ናይ ደቂ ኣንስትዮ ብሰውራ፣ ዋላ እኳ እቲ ገድሊ ምስ ብጾትና ትምረት፣ እቲ ኩሉ ንሕልፎ እንተኾንና፣ ተወሳኺ ቃልሲ ናህና ግን ነቲ ማሕበራዊ ሕቶ ኣብ ማሕበራዊ ናብራ ዘጓንፈና ክብደት ነይርዎ እዩ። That's why ጓል ኣንስተይቲ ድርብ ቃልሲ እያ ተካይድ ዝበሃል፣ በቲ ሓደ ምስ መግዛእቲ፣ በቲ ሓደ ከዓ ነቲ ባህርያዊ ሕቶ ናህና። ሕጂ ኣብ ጥንሲ ናብቲ ሕቶኺ ክመልሰኪ፣ እንድሕር መርዓ ኣሎ ወይ ምዝማድ ኣሎ፣ ምዝማድ እዩ ዝበሃል ሽዑ ኣብቲ ገድሊ፣ ንሰብኣይን ሰበይትን ምዃን ማለት እዩ፣ ወይ ምሕጻይ ወይ ምምርዓው ማለት እዩ። ዋላ እውን ከም ባህሪ ወድን ጓልን ኮይንካሲ ኩልኻ ንኣሽቱ ኢኻ፣ ዝኾነ ናይ ጥንሲ ክስታይ ክጓንፍ ግድን እዩ። ሕጂ ኣብ 83 ሕጂ ስዉእ ሰመረ ብርሃነ ደሓር ማእከልነት ናይታ ቦጠልኒ ኮይኑ ነይሩ። ቀደም ግን ማእከልነት ሓይሊ ከሎ ናቱ ኦፕሬተር ነይረ። ካብኡ እየ ድጠነስ ኣብ 83 ማለት ንሰላሕታ እንዳኸድና። ሰላሕታ ድበሃል ሕጂ ሓልሓል ድኸድናሉ ጥራይ ኣይኮነን። በዓል ደብረ መዓር፣ በዓል ሸገይ፣ በዓል እምባሃራ ድበሃል ቅድሚ ንሓልሓል ድኸድናዮ እውን ነይሩ እዩ። እቲ መጥቃዕቲ ብኡ እዩ ተጀሚሩ። ሕጂ ንሕና ናብኡ ኢና ንኸይድ። ሽዑ ክኸይድ ከለኹ ከባቢ ናይ 5 ወርሒ፣ ደሓር ንሓልሓል ምስ ተጠወኺ ናይ 7 ወርሒ ከባቢ ጥንሰ እዩ ዝኸውን። ሽዑ ናይ 5 ወርሒ ከባቢ እዩ ነይሩ ናብኡ ክንኣቱ ከለና። እምባሃራ ላባ ዝበሃል ማለት እዩ፣ በዓል ንምዕራብ ሸነኽ ናይ ናቕፋ ማለት እዩ። ክኸይድ ከለኹ ሕጂ ፈልጥ እየ እኮ ጥንሰይ፣ ግን ክትፍለጥ ኣይትደልን ኢኻ። ስለምንታይ እታ ከም ዝኾነት ጓል ኣንስተይቲ ተጋዳሊት ነቲ ባሕሪ ከይተርፈ ኢና ንሕና ንነጽጎ። ከም ዝበልክዎ ሲ መንእሰያት ኢና። ኩልና ኣብ ዝኾነ ውዑይ ዕድመ እዩ ደሎ ወዲ ጓሉ፣ ግን ክትጋደል ኢኻ ወጺኻ። እዚኣ ሕጂ ነቲ ባህሪ ዘጓንፈና ከማንሲ ንኸይንቕበሎ ንግደድ ማለት እዩ። ሕጂ ጥንስቲ እንዳፈለጥኩ እየ ከም ዝኾነ ተጋደልቲ ናይ ብዙሓት ታሪኽ ከምኡ ትረኽ እዩ። ጥኑሳት ኮይንና ተጋደልቲ ኣይንቕበሎን ኢና። ምኽንያቱ ከግድዖም እየ። ዝኸልከለ እኮ የለን። ውድብ ህዝባዊ ግንባርሲ ኣብ 77 መርዓ ኣፍቂዱ እዩ። ተፈቒዱ ከሎ ኢኻ ግን ንስኻ ሪጀክት ትገብሮ። ከመይ ይሃድም ኣለኹ ኢልካ ኢኻ ንነብስኻ ትርዳእ። ካብ ድፋዕሲ ሃድም ኣለኹ። እስኻ ጎዲልካዮም እኮ ዝበዝሑ ኣለዉ ብኡ። ግን የግድዖም ኣለኹ ብጾተይ ስለ ትሓስብ ካብ ጥንስኻ ኣትሒዝካ ኢኻ ትሽፍኖ። ከም ዝኾነት ተጋዳሊት ጓል ኣንስተይቲ ኣብዚ ዕላል ታሪኽ ትሰምዕዮ ሓንጎፋይ ኢላ ትቕበሎን ጥንሳ የላ። እንዳፈለጥናዮ ከለና። ስለ ዝኾነ ከኣ እዩ እንዳፈለጥኩ ከይደ ማለት እዩ። ሕጂ እታ ፍልይቲ ኣጋጣሚ እንታይ እያ? ኣብ ላባ ግርማይ እንግሊዝ ዝበሃል ማእከልነት ጋንታና ሕጂ ስዉእ እዩ። ገና እኮ ናይ 5 ወርሒ ኣለኹ፣ ዋላ ሓደ ሰብ ኣይፈልጥን እዩ ብጀካ ሰመረ ብርሃነ እቲ በዓል ቤተይ። ሕጂ ክነግሮም እየ ትረፍ ብለኒ። ኖ፣ ተነጊርካዮ እሞ ኣይከውንን እዩ። የፈራርሑ ንዑ ማለት እዩ። እዚኣ ገለ ክትገብር እያ ኢሉ ሱቕ በል፣ ሱቕ ኢልና ንኸይድ፣ ሱብ ካልእ ቦጠለኒ እያ፣ ንፍታ ካልእ ቦጠለኒ እያ። ምስ ከድና ሕጂ ማኣሎ ባዕሉ ጽቡቕ ኣጋጣሚ መጺኡ። ማኣሎ ሓዛ ጋንታ ኣብ በዓል ጀዛን በዓል እምባህራ ግርማይ እንግሊዝ እንታይ ይብለና ገሌና ብሙሉእና ንሩባ ምስ ወረድና ማኦ ዝሓዛ ጋንታ ተኸቢባ ስለ ዘላ ኩልኻ ኣብ ሩባ ዘለኻ ጎየ ንበሃል። ኣነ ነብሰ ጾር እየ ሽዑ። ጎየ ግን ከም ሰበይ። ጎይና ብዝኾነ እታ ኩነታት ተፈጢራ እቲ ዝግበር ኩናት ጌርና ማለት እዩ። ኣብታ ናይ መወዳእታ ሰዓት 6 ጸረ መጥቃዕቲ ክንገብር እንዳኸድና ኣነ ኣብኣ እየ ሰለፈይ ዝውጋእ። ነብሰ ጾር ነዛ ጓለይ እየ። ነዛ ሕጂ ፌቨን ትበሃል ኣላ። ምስ ተወጋእኹ ወዲ ውዓሎም ዝበሃል ሕጂ ገለ ኣጋጣሚ የለን ኣብቲ ሰውራ። ጋንታ ወዲ ውዓሎም ውጉኣት ክትስከም ትወርድ። ምሸት ማለት እዩ፣ ኣብ ሰዓት 10 ግርማይ እንግሊዝ ኣነ ተወጊኤ ምስ ጽናሕኩ ክሃጅም ሓልፍ ካባይ ኣብኣ ስዋእ እሱ። ሕጂ ምስ መጹ ክስከሙ እቶም ውጉኣት ብምሉኦም ኣዕርዮም እሞ ናባይ በጽሑ ማለት እዩ። እግረይ እየ በዓል ብሪጅ ዓበይቲ ጎቦታት እዩ፣ በዓል እምባህራ ቀሊል ኣይኮነን እቲ ቦታታት። ዝያዳ በዓል ማኦ ስለ ዘሎ እታ ኩነታት ጽቡቅ ገይሩ ከብርሃይ። ሕጂ ክንስከማ ክብሉኒ ኣብ ባሬላ ነቲ ጎቦ ከውጽኡኒ ኢሎም እየ እምበር ብርቱዕ ኣይኮነን። ስጋብ ስጋ ስቲል ስጋብ ሕጂ እታ ጥይት ኣይወጸትን ካብ ሰለፈይ። ግን ዋ ኣይትስክሞንን ኢኹም ብእግረይ ክድይብ ኢለ። ዋ ከመይ ኢልኪ ዝዓቐብ እዚ ጎቦ እዚስ ከመይ ጌርኪ ክድብዮ? ክድይብ እየ። በዛ ምርኩስ ገይረ ክድይብ ኢለ። ሕጂ እንታይ እቲ ምስጢር መስለኩም? ተተሰኪሞምኒ ጥንስቲ እየ። ክኸብዶም እየ ክፈልጡኒ እዮም። ራእይዎ እቲ ስታይ ራእዩ ሕጂ። ሕጂ ቀሊል ኣይኮነን። ሕጂ እንታይ እዩ? ዋላ ነቲ ክትዕልለሉ ከለኻሲ ቀሊል ይመስል ይኸውን፣ ግን ኣብቲ ናይ ነፍሲ ወከፍ ተጋዳሊ ታሪኽ ክብደት ኣለዎ። ምኽንያቱ ንሕና ኣጋጣሚ ተወጊእና ወሊድና ወፂና፣ ጥንስቲ ነፍሰ ጾር ኮላ ምስ ውሉዳ ዝተቐበረት ኣብ ሬሳ ናይ 20 ሰነ ምፍሓር እኮ ተረኺባ እያ ተጋዳሊት። ኣብ ማህፀናስ ህፃን ምስኣ ተሰዊኡ። ሕጂ ከምዚ ክትዕልለሉ ከለኻ ቀሊል ነገር እዩ ዝመስል። ደቂ ኣንስትዮ ተጋደልቲ ግን ምናልባት ብሰፊሑ ንኻልእ ግዜ እዘን ዘለዋ መንእሰያት ዝጽሕፍዎ ኮና እትርኻሉ ኮና እምበር ከቢድ ክስታይ እዩ ነይሩ እሞ፣ እቲ ኣጋጣሚ እዚኣ እየ ከየንውሓልኪ። ኣብ ሕክምና ምስ ከድኪ ግን ካብ ሓካይም ክትሓብእዮ ኣይትኽእልን ኢኺ። ሽዑ ተኸሺሑ ኸውን ጥንስኺ። ድሕሪ ሕክምና ብዝኾነ ባዕልኺ ዘንትውዮ ናበይ ኣቢልኪ? ጽቡቕ። ድሕሪኡ እዛ ናይ ላባ ንሕና ምስ ተመለስና እንዳ ሰለስተ ቀይሮምና ተመሊስና ኢና ንሕና። ተመሊስና ናበይ ከይድና? ንሓልሓል፣ ናብቲ ዝዓበየ ሰላሕታ ተባሂሉ ዝኾነ ሰብ ዝፈልጦ ናብኡ ኢና ከይድና። ከም ደለኽዋ እየ ከይደ። ገፋሕ ጃኬት ነይራትኒ፣ ሚስጢራዊት ጃኬት እየ ድብላ ነይረ። ኣይፍለጥን እዩ ከብደይ ንዓ ተሸፊነ እኮ 350 ጥይት ዓጢቐ ንሓልሓል እየ ተጓዒዘ ምስቶም ሓይለይ። ሕጂ ሓልሓል ማለት ኣጋጣሚ ንሕና ኩለን ኣሃዱታት ከቢድ ኲናት ምርብራብ እዩ ነይሩ። 58 ግን ኣብ ጸረ መጥቃዕቲ ስለ ዝኣተና ከምተን ካልኦት ኣሃዱታት ከቢድ ነገር ኣየጓንፈናን። ከቢድ ኢንፋክት ግን መጥቃዕቲ ስለ ዝኾነ ካብ ምክልኻል ተዛማዲ ማለት እዩ። ከምኣ ኢለ ከለኹ ግን ሓይለይ ኣይወጻኹን። ናብኡ ኢና ተጠዊና፣ ሕክምና ኣይኮንኩን ኣትየ። ኣብ ሓልሓል ከኣ ስጋብ 7 ወርሒ ከባቢ ጸኒሐ ማለት እዩ። እቲ ኩነታት ተወዲኡ ናይ ሰላሕታ ኣኼባታት ምስ ጀመርና፣ እሞ ሕጂ ደኣ ትኸዲ ዲኺ ኢልኒ በዓል ቤተይ ማለት እዩ። ዋ ከይዲ ሕጂ ደኣ፣ ምኽንያቱ እታ ከይተፈለጥኩ ክስዋእ ድሓሰብኩ ኣይተሰዋእኩን። ስለዚ ሕጂ ብድፋዕ ክሓርስ እየ ማለት እዩ፣ ክኸይድ ኣለኒ ኢለ እየ ድወረደ። ሽዑ እየ ንሕክምና ድ17 ድበሃል ድወርድ። ሕጂ ኸ ክንደይ ጸኒሕኪ ብሕክምና? ኣብ ድፋዕ 7 ወርሒ። ኖ፣ ኖ፣ ብሕክምና እምበር። ኣብ ሕክምና ምስ ተወጋእኪ? ኣብ ወርሒ። ምኽንያቱ እታ ጥይት ብዙሕ ቁስሊ ነበረታን ኣትያ እያ ኣይወፀትን። ስለዚ ኣይደንጎኹን ሽዑ ተመሊሰ። እሳስ ንእሽቶ እሾኽ ስለ ዝኾነት ተመሊሳ። ሕጂ መዓስ እዩ ዝኸውን ዘሎ? መዓስ ሓሪስኪ? 83 ዳርጋ መወዳእታ ማለት እንድዩ። ኮሚታት እዩ። መጀመርያ 84። 17። ከመይ ረኺብክዮ እስኪ? 17፣ ምናልባት ሕጂ ቅድሚ እተን 17 ምእታወይ ዝገልጾ ዘለኹ ብተናጸል ጓል ሰገድ ትብል ስለ ዘለኹ እምበር፣ እቲ ታሪኽ ናይ ነፍሲ ወከፍ ተጋዳሊት እዩ። ብፍላይ እተን ሕርስን ጥንስን ደጓነፈና፣ እሱ እዩ እቲ ታሪኽ። ከም ደላታ ትስዋእ፣ ከይትፍለጥ ከም ደላታ ስጋብ መወዳእታ ብድፋዕ ትጸንሕ። ስለዚ በጠቓላሊ ክኸውን ምባል እየ። ን17። ሕራይ ኣቕሪብና እንዲና፣ ከም ኣብነት ክትከውን ናይ ሓንቲ ኣሃዱ 17 ዳርጋ ናይ ኩለን ተመሳሳሊ እዩ። ጥንሲ ኣይትፈትውኦን ኢኽን። ጥኑሳት ከለኽን ከይተኸሻሕክን ክትስውኣ ትመርጻ። ስለ ዝሓለፈ ዘይነበረ ይመስል እምበር ቀሊል ኣይኮነን እኳ። ሕራይ ካብ 17 ምስ ወጻኺ ንድፋዕ ኬድኪ፣ መራሒት መስርዕ ከኣ ነይርኪ። መራሒት መስርዕ እሞ ኸኣ ኣብ ኲናት ሓላፊት ጽንኩር፣ መሪር፣ ናይ ብሓቂ ኣሸጋሪ ዝኾነ ኢኻ ተመሓድር። እስኪ ተራ ተጋዳሊት ከለኽን መራሒት መስርዕ ምስ ኮንክን ፍልልዩ ከመይ ረኺብክዮ? ሕጂ ቅድሚ እዚኣ ምምላሰይ ኣብታ ን17 ንእሽቶ ክዛረብ ክተፍቅድለይ ከማና፣ ምኽንያቱ ትምረት ከም ዝበልክዮ ብዙሓት ክጥቀስ ጸኒሑ እዩ። ግን ታሪኽ ደቂ ኣንስትዮ ኤርትራ ሲ፣ ሕጂ ብሓፈሽኡ እቲ ታሪኽ ሰውራ ኤርትራ ገለ መዳርግቲ ኣለዎ እንድዩ ዝበሃል ኣብ ዓለም፣ ኣነ ብወገነይ የብሉን እየ ዝብል። ናይ ደቂ ኣንስትዮ ከኣ ብፍላይ ኣብ 17 ሕጂ ኣለዋ ኣብዚ ቁሩብ እየ ክጠቕሰልኪ ካብቲ ጠቕስኦ ዝነበራ። ሓደ፣ እቲ ጥንሲ ከም ዝበልክዮ እዩ፣ ከይድገም መታን ኣይትቕበሎን ኢኻ። ካብ ዘይምቕባል ተበጊሱ ጸባኻ ይድውሕድ፣ ቆልዓ ኣይተጥቡን ኢኻ። ካብዚ እዩ ዝጅምር እቲ ቅልውላው ናይ ሓራስን ቆልዓን። መብዛሕትና ከይተቐበልናያ ስለ ንወርድ ጸባና ውሕድ። ጸባ እንድሕር ውሒዱ ብሰውራ ጸባ የለን ከምዚ ሕጂ። ካልእ ፋሲሊቲ የለን ዝኾነ ነገር። እንታይ ኢኻ ትገብር ኣብ ዓለም የለን ከምዚ። እተን ኣብኡ እንዳ 17 ዘለኻ ደቂ ኣንስትዮ ሲ በቢ 3 ሰዓት ናብተን ቆልዑ ትስራዕ፣ እተን ጸባ ደለወን፣ እተን ጡብ ደጥቡባ። እዚ ኣበየናይ ዓለም ኣሎ? እታ ኣደ እንድሕር ኣነ ጸባ ደይብለይ፣ ሓንቲ ካብተን ጸባ ዘይነበራን እየን ኣነ። ተሰሪዐን ንምሉእ መዓልቲ ሽዱሽተ ድየን ሸውዓተ እንድሕር ኮይነን ኣብ ሰሰለስተ ሰዓት እታ ሓንቲ ጡብ በቃ ዋላ ጓላ ዋላ ወዳ ይጥመ ነቲ ተሰሪዓቶ ደላ ቆልዓ ቮለንታሪ እየን ደጥብኦ። እዚ በይ ዓለም ኣሎ። እዚ ንባዕሉ ሲ ቀሊል ታሪኽ ኣይኮነን። ብውልቃውነት ዝበሃል የብልናን ሽዑ እተን ደቂ ኣንስትዮ። ተሓባቢርና ቆልዑ ንዕቢ። እታ ዝዓበየት ሕርስ ምስ ኣበልካ ተሲእካ ጀሪካን ጌርካ ባዕልኻ ማይ ትሕጸብ። ሕርስ ምስ ኣበልካ ኣበይ ናይ ዓለም ኣሎ እዚ? ኣብ ታሪኽ ደቂ ኣንስትዮ ቀሊል ኣይኮነን። ሎሚ ደቅና ከማና ኩና ይብለንን እየ፣ ግን ፔረድ እንድሕር ወርሓዊ ጽግያት መጺእወን ከመይ ይኾና? ፍጥረት እዩ። ቃንዛታት ትህሉ ቅርጸት። በዚ ዝብሎ ዘለኹ ክሪኦ ከለኹ ሕጂ እቲ ሬዚስታንስ ናይ ደቂ ኣንስትዮ በረኻስ እንታይ እዩ ነይሩ? ሕርስ ኣቢልካ እንቋዕ ካብ ነብሰይ ወጸ። ተሰኪምካ ጀሪካን ነብስኻ ትሕጸብ። ጽባሒቱ ምግብና ኢኻ ትስራዕ ከም ሰብካ። ናይ ሓራስ ትበሃል ነገር የለን። ኣብ ጥንስቲ ዝኾነ ይረኸብካን። ኣነ ሕጂ ኣብ ሓደ ጽሑፍ ንቡርን ደይንቡርን ኢለ ፈልየ ኣለኹ። ንቡር ጥንሲ፣ ደይንቡር ጥንሲ ኢለ የብልካን። ኣብ ልዕሊኡ ማእቶት ኣለዋ ኣብዚ ምሳይ ሕጂ ሓንቲ ካብተን ሓራሳት ኮለናሲ ከባቢ ሸውዓተ ሸሞንተ ማርቸዲስ ዕንጨይቲ ኣሪና። ካብአን ሓንቲ ጩራ ኣላ፣ በዓል ጓል በለይ ኣለዋ። እዚ ማእቶት እዚ ከይተረፈ ኢኻ። ሕጂ እንታይ ንምባል ይመስለኪ? እቲ ጻዕርን ቃልስን ናይ ደቂ ኣንስትዮ ናብኡ እንዲና ሕጂ ዝያዳ ከነድምቕ ወይ ክንትርኽ ንደሊ ዘለና። እዚ መስል ከይግፍሓልኪ። ናይ 17 ዳርጋ ብዝርዝር ቀሪቡ እዩ። ናይ ኩለን ኣሃዱታት ከተቕርቦ እስቲ ግዜ እንዲኻ ትሻሞ። ኔርና ኔርና ምናልባት ንምለሰክ ንኸውን። ፍልልዩ ከመይ ረኺብክዮ? ተራ ተጋዳሊት ኮንኪ ኣብ ተዋጋኢ ሰራዊትን መራሒት መስርዕን፣ ምኽንያቱ ሓላፊ ኮንካ ኣብ ሓይልታት ኣብ ተዋጋኢ ሰራዊት መሪር፣ ጽንኩር፣ ኣዝዩ ከቢድ ኩነት ኢኻ ተመሓድር። ንዕኡ ክተማእዝን፣ ንዕኡ ክተመሓድር። ወላ እኳ ልዕሌኻ ሓለፍቲ ይሃሉ፣ ምስኦም ተመያይጥካ ስርሓዮ። እስኺ ግን ከም ሰብ ተራ ከለኽን መራሒት መስርዕ ምስ ኮንክን ፍልልዩ። እንታይ ሕጂ ምናልባት ናይቲ ጽፍሒ ንሽም ማእከልነት ሓይሊ፣ ማእከልነት መስርዕ፣ ማእከልነት ጋንታ በሃል ኸውን እምበር፣ እቲ ናይ ሽዑ ተጋዳላይ ኩሉ ሓላፊ እዩ። እንታይ ንምባል ሕጂ ኣብ ተራን ኣብ መራሒት መስርዕ፣ ኣብ መራሒት ጋንታ ከምኡ እንዳበልካስ ፍልልይ የብሉን። ምኽንያቱ ማእከልነት ሓላፊ ቦጠሎኒ ይኹን ሓይሊ ይኹን ጋንታ ኣብቲ ውሽጢ እዩ ኣሎ ምሳኻ። ሕጂ ነቲ ምሕደራ ወይ ከዓ ነቲ መሪሕነት ተባሂሉ ተዘይኮይኑ ዝስማዓካ ለውጢ የለን። እቶም ምሳኻ ዘለዉ ማዕረኻ እዮም፣ ንስኻ ማዕረኦም ኢኻ ትጎይ። ኣብ ድፋዕ ምሳኻ ኣለዉ፣ ሓለፍትኻ ይኹን ተረኻ፣ ንስኻ እውን ሓላፊ ምስ ኮንካስ ምስኦም ኣለኻ። ሕጂ ዝስማዓካ ለውጢ የለን። ምናልባት ሓላፊ ኮንካ እንታይ እዩ ሕጂ ከም ናይ ብሓቂ መራሒት መስርዕ ቀሊል ኣይኮነን። ኩሉ ሓላፍነት ቀሊል ኣይኮነን። ኩሉ ኣማእዚነ ክሪኦ ከለኹ ግን ሓላፊኡን ተጋዳላዩን ኣብ ሓደ ድፋዕ ስለ ዝኾንካ፣ ኣብ ሓደ ስራሕ ስለ ዘለኻ ፍልልዩ ብዙሕ ኣይረኣየካን እዩ። ክብደቱ እውን ብዙሕ ኣይረኣየካን እዩ። ምኽንያቱ የማንካ ጸጋምካ ኩሎም መጋድልትኻ ኣጆኻ ኣጆኹ እንዳተባሃልካ ስለ ትኸይድሲ ኣነ ብዙሕ ኣይረኣየንን እዩ። ኣየጓንፈንን እውን። ንሳ እታ ቀንዲ ኩልኹም ትብልዋ። ሓፈሻዊ ጽንኩርነት ሓይልታት ከመይ እዩ? እቲ መነባብሮ በሊ፣ እቲ ኲናት በሊ፣ ኣብ ድፋዕሲ ጽንኩርነቱ ከመይ እዩ? እወ፣ ሕጂ እንታይ እዩ ገድሊ ከም ሽሙ እንዲ ገድሊ ናይ ብሓቂ ይኸቢድ ማለትሲ ብዕላማ ስለ ዝወፈረ ተጋዳላይ እምበር እቲ በረኻ ዝወፈረ ጥዑም ዝበሃል የብሉን፣ ኩሉ ጽንኩር እዩ። እቲ ጽንካረ ግን ብዕላማ ናይ ተጋዳላይ፣ ብጽንዓት ናይ ተጋዳላይ፣ ብትውፋይነት ናይ ይሰዓር ነይሩ እምበር ኣነ ሕጂ ኣብ መብዛሕትኡ ካብ ኣብ ኲናት ክዕልል እቲ ዝሓለፈ ጽንኩር ኩነታት ክዕልል እዩ ደስ ዝብለኒ። ምኽንያቱ ኲናት መዓልታዊ ስራሕ ናይ ተጋዳላይ እዩ። እቲ ኩሉ ዝወፈረ ተጋዳላይ ከዓ ሕማቕ ዝበሃል ኣይነበሮን። ዕላምኡ ክወቅዕ ኩሉ እዩ ድታኾስ፣ ኩሉ እዩ ህይወቱ ድህብ። ሕጂ እቲ ኲናት መለሳ የብሉን። መለሳ ቆሎ ጥጦ ወርሓት ትፈላለ፣ ቦታታት ትፈላለ፣ ሰሜናዊ ሳሕል ተባሂልና፣ ናቕፋ ተባሂልና ንፈላለ ንኸውን እምበር መሪር ኲናት፣ ኲናት ጥዑም ዝበሃል እኮ የብሉን። ኣነ ሕጂ ብገለገለስ ንኲናት ተፈጠረ ሰብ እዩ ዝመስል ክብሉ ከለዉ፣ ዋዕ፣ ንኲናት ዝፍጠር ሰብ የለን፣ ኲናት ዶ ጥዑም እዩ? ግን ዕላማ እንድሕር ኣለካ፣ ኣብ ዓወትካ ክትበጽሕ እውን ስለ ዘለካ፣ ህዝቢ ተሓሪዱ ተጨፍጪፉ ስለ ዝኾነ፣ ሃገርካ ነጻ ክተውጽእ ስለ ዘለካ ጥራይ ኲናት ኣማራጺ ጌርካ ትወስዶ። ሕጂ ኣብኡ እንድሕር መጺኺ ጥዑም ዝበሃል ኲናት የለን፣ ጽንኩር እዩ ኩሉ። እቲ ጽንኩር ግን ከምቲ ኣንትዩ ዝበልኩ ሓላፊኺ ተጋዳሊኺ ብምልእኺ ብማዕረ ከቲትኪ ስለ ትብድህዮ ጽንኩር ኮይኑ ይስማዓካን እዩ። እንታይ ናይ መወዳእታ ዕላማኻ ትወቅዕ ኣለዋ። እቲ ዝጸንከረ ዝብሎ ኣነ እቲ ዝሓለፈ ህይወት ተጋዳላይ ነቲ ኲናት ክዋጋእ እኮ እቲ ዝጸንከረ ኩነታት ኣብ ማሕበራዊ ናብራ ዝሕልፎ ዝነበረ እዩ ጽንኩር፣ ጽንኩር ዘይጥቀስ ብዙሕ ግዜ ኣብ ማይ ዝሕልፎ ጸገም፣ ካብ ክዳን ኣትሒዝኪ፣ ካብ ጫማ ኣትሒዝኪ፣ ካብ ምግቢ ኣትሒዝኪ ኣብ ኩሉ ምረድ እንተዘይሓልፍ ነይሩ እዚ ተጋዳላይ እኮ ኣብቲ ኲናት እውን ተጻዋርነት ክህልዎ ኣይክእልን እዩ። ጥሜት ኩሉ ግዜ እዩ ዝግለጽ ኣሎ፣ ግን በሰላል ዘለዎ ጥሜት ኣብ ድሮ ሻድሻይ ወራር ዝነበረ ጥሜት፣ ዕርቃን ናይ ናቕፋ ክትገልፂ ከለኺ፣ ጫማሲ፣ ሓንቲ ኣብነት ክዕለኪ፣ ግዜ ከይወስደልኪ ግን ባዕልኺ ጠጠው ኣብልኒ። ሕጂ ጫማ ኮንጎስ ኣበየናይ ዓለም ትረኣዩ? እንድሕር ዕብይ ኢላ ካልእ ኣማራፂ ስለ ዘይብልካ ኣብ ማእኸል ንቆርፃ። ማዕረይ ክትከውን መታንሲ እቲ ዓብይ ቆሪፅኪ ተልሕምዮ። ሓንቲ ኣብነት፣ ብዙሕ ኣብነት ክተምፅእ ትኽእል ኢኻ። ከምዚ ገይሩ ዝኸይድ ሰውራ ረኣዩ ነቲ ምረት። እዛ ትርእይዋ እዮም ኣብ ፊልም ኩሉ ግዜ ተደራሪዓ ልዕሊ 20 30 እያ ትለሓም። ክዳን ኣብ ፊኖ ጨርቂ መፅእ ነይሩ ቀደም። ፊኖ ብዙሕ ኣይኮነን፣ ግን እተን ሓደ ክልተ ዝመፃ ተነፊኑ ዝርከባ ጨርቂ ሓቕ ሰትየን ንደቂ ኣንስትዮ ኣብ ልዕሊ ብፆትና፣ ደቂ ተባዕትዮ ክብሪ ኣለኒ። እታ ዝመፀት ደቂ ኣንስትዮ ተባሂልካ ኢኻ ትወሃብ። ሓቕ ሰትያ ስረ ትኸውን ናይ ፊኖ ጨርቂ። ሓደ እዋን መጀመርያ ኣብ ናቕፋ ወዲ ፍሩይ ዝያዳ ዝክረ ንኸውን ቴንዳ መፅየን ነይረን። ቴንዳ ስረ ብውሑድ ቁፅሪ። ኣነ ካብተን ሽዑ ኦፕሬተር ነይረ ቴንዳ እተዓደልኩ እየ። ቴንዳ ስረ። እዚ ፅንኩርነት እዚ ቀሊል ኣይኮነን። ድሓር እታ ቴንዳ ምስ መለስክዋ ከማን መጥቃዕቲ ምስ ኮነ ፋሕፊሓትኒ ክንደይ ሽግር ረኺበ ነይረ ቀዲደ ደርብያ። ሕጂ ኣብ ክዳን ደሎ፣ ኣብ ምግቢ ደሎ፣ ምግቢ ሞባዕ 79 ኣጥቂዕና ምስ ከድና ብሰንኪ ሕፅረት ምግቢ ቦጠልን ምልእቲ ዓይኒ ጋህማ ሓሚምና። ድሓር እኽሊ ነበረን ድሮ ሻድሻይ ወራር እዩ። ምስ ሱዳን ተባኢስናሉ ዝነበርና እዋን እዩ። ሓርጭ ወዲ ዓከር ትሕመስ እሞ ቅጫ ተተሰንኪታ ኣይትኣክልን እያ። ካብኡ ናብኡ ናቕፋ ዝነበርና ንሓይሽ ካብ ሰሜናዊ ሳሕል ዝነበሩ፣ ምኽንያቱ ናቕፋ በለስ ኣለዎ፣ ሓምሊ ኣለዎ። ሓንቲ ቅጫ እንድሕር ኣብ ዓባይ ድስቲ ንጋንታ ተፈትፊታ ሓምልን በለስን ሓዊስካ ኢኻ ትጸግብ። ቁሪ ስለ ዝኾነ ማይ ብዙሕ ኣይንጥቃዕን ኢና። ሕጂ ኣብ ሞጓዕ ዝበሃል ቦታ ምስ ዓረድና ሓርጭ ወዲ ዓከር ትሕመስ እሞ ንሳ ብንሳ ትበሃል። ንሓርጭ ወዲ ዓከር ክትኣክል ተባሂላ ትገዓት። መብልዒ በርበረ የለን፣ መብልዒ ጠስሚ የለን፣ መብልዒ ጨው የለን። ነቲ ሓርጭ ዝተሓመሰት በጽቢጽካ ንሳ ብንሳ ትበሃል። ንዓስ ሓሚስና በጽቢጽና ጸብሒ ንገብራ። በዚ ዝሓለፈት ነፍሲ ከመይ ጌራ ንኹናት ድልውቲ ትኸውን? ዕላማ ስለ ዝኾነ ጥራይ። ሕጂ ኣብዚ እዩ ኣነ ዝያዳ ክስታይ ዝገብረኒ ኩሉ ግዜ። ደቂ ኣንስትዮ ኣብ እዋን ኩናት ተፈላለያ ደቂ ኣንስትዮ ወላ ደቂ ተባዕትዮ ይገልፅዎም ድዮም? እስኪ ብወገንኩም ኣብቲ ብርጌድኩም፣ ኣብ እዋን ኩናት ከመይ ረኺብክየን? ሽዑ ዝተወግኣ ኣዝዩ ከቢድ ኣስካሕካሕ ዝበሃል መውጋእቲ፣ ኣሎ ድዩ ብዓይንኺ ዝረኣኽዮ? ስዋኣት ሽዑ ትዝክርየን ከ? እወ፣ እቲ ኩናት ኩሉ ግዜ ከም ዝበልናዮ ኣብ ደቂ ኣንስትዮ እንድሕር መፂና፣ ከምቲ ዓንተይ ዝበልክዎ፣ ካብቲ ዝወፃናዮ ሕብረተሰብ፣ ንማዕርነትና፣ ንነብስና ከነጠንክር፣ ማዕረ ወዳት መፂና ክንታኾስ፣ ማዕረ ወዳት መፂና ክንማጎት፣ ክንነቅፍ፣ ክንንቀፍሲ ቀሊል ክስታይ ኣይኮነን ሓሊፉ። ነዊሕ ናቱ ታሪክ ኣለዎ። ሕጂ ኣብቲ ኩናት ኩሉ ግዜ፣ ብብዝሒ ማለት ሲ ምግናን ኣይኮነን። ብፍላይ ዳሕረዋይ እዋን ደቂ ኣንስትዮ ብብዝሒ መስዋእቲ እዩ ነይሩ። ሕጂ ኩሉ ግዜ ኣለዉ ኣብቲ ታሪክ ዝወዓሉ ብኣካል መፂኦም ኣለዉ። ደቂ ሓይለይ ስለ ዝኾና ጥራይ ሽዑ እዋን እንዳ ክልተ እየ ተቐይረ ነይረ። ኣነ ግን ናይ ሓንቲ ሓይሊ እቲ ኣብ ኣእምሮይ ደይከይድ ማለት እዩ። መተዓብይቶም እዮም ስለ ዝኾና ናይ ሓንቲ ሓይሊ ኣብ ሓደ እቲ ናይ ሳላሕታ ዝበሃል ወራር 11 ደቂ ኣንስትዮ ናታ ሓይሊ ጥራይ ተሰዊአን። 11 ደቂ ኣንስትዮ። ሕጂ እዘን ሰብ እዚአን ዝነበረን ጅግንነት፣ ዝነበረን ተወፋይነትን ብኣካላዊ ዝነበሩ ስለ ዘለዉ ክትርኽዎ እዮም። ኣብ ሓንጎለይ ደይርሳዕ እዩ ሕጂ። ምኽንያቱ ዋላ ሽዑ እንዳ ክልተ ቀየር እምበር ካብ ድውዛዕ ኣትሒዘስ ካባይ ደይተፈለያ እየን። ገሊአን ቅድመይ ዝጸንሓ እየን፣ ገሊአን ምሳይ ዝነበራ እየን፣ ገሊአን ድሕረይ ዝተጋደላ ስለ ዝኾና ኣይርስዕን እየ። እዚ ሰብ ውዕሎ ባዕሎም ክትርኽዎ እዮም። ካልእ ኣብ ዓይነይ ኩሉ ግዜ ደይትኸይድ ኣልማዝ ኣብርሃ ትበሃል ማንጁስ እንዳ ክልተ ምስ ተቐየርኩ ቤት ትምህርቲ ሰውራ እያ። ሰላሕታ እዩ እሱ እውን። ኣልማዝ ብጣዕሚ እያ ክትረኣያ ከለኻ ፍሉይ ፍጥነት ዘለዋ። ክትጎይ መዓት እያ። ቤት ትምህርቲ ሰውራ ሽዑስ ናይ ክንደይ ዕድመ ክነብሮም ይኽእል? ንኣሽቱ እዮም ኣዝዮም። ግን ብምሉኦም ቤት ትምህርቲ ሰውራ ከዓ ፍሉይ ታሪክ ዘለዎም እዮም። እንድዒ ፍሉይ ጸሓፍቲ ጽሑፍሎም ይኾኑ እምበር ጓሎም ወዶም ኣባላት ቤት ትምህርቲ ሰውራ ሕማቕ ድበሃል፣ ፍራሕ ድበሃል ኣይነበሮምን። ከም ገለ እንድሕር ሰሚዖም ብዛዕባ እቲ ስንፍና ተምሃራይ ድፋዕ እዮም ተወዚዖም። ይሓምይዎ እሞ ነቒፎም ክኣርምዎ። ናቶም ጅግንነት ብመዓልቱ ብፍሉይ ጸሓፍቲ ይጽሕፍዎ ኮኑ። ሕጂ እዛ ቆልዓ ካብኦም እያ። ፍልይቲ እያ። ደሓር ኲናት እዩ ነይሩ፣ ዳርጋ ኢድ ብኢድ እዩ ነይሩ። ኣብ ዶሚን እያ ተሃሪማ ትወድቕ። ጎልጎል እንዳ ቡምባ ኣጋጣሚ ዝቐረባ ግዜ ተሰዊኡ ሃይለ ጥሻ ጽቡቕ ምተረኾ ነይሩ። ዶክተር ናይ ቦጠለኒ ክልተ እዩ ነይሩ። ሕጂ እዛ ቆልዓ ኣብታ ጎልጎል እያ ትወድቕ። ወዲ ሕደጎ ዝበሃል ኣሎ፣ ፓራላይዝ ኮይኑ ሕጂ ኣጋጣሚ ኣይረኸብናዮን ኣይመጸን። ወዲ ሕደጎ ኣብኣ ወዲቑ ምስ ጸናሕና ንእሽቶ እያ ተማሃሮ ትረአን እያ ደም ከማን የብሉን ግን ፓራላይዝ ገይራቶ እሳ ማለት እዩ። ንዑ ፈለጥናና ጸጋ ኣቢልናዮ ኣብቲ ግራት። ኣልማዝ ግን ኣብቲ ጎልጎል እያ ጸኒሓትና። መዓናጣኣ ወጺኡ። ኣነ ናይ ሰብ ንመጀመርያ ግዜ ከም ናይ እንስሳ መዓንጣ ከም ዝኾነ ኣብ ኣልማዝ ይርእዮ ኣነ። ኣልማዝሲ ብምሉእ እዩ ወጺኡ። ደሓር ሓፍ ኢላ እያ ትሪኦ። ጥሻ እንዳጎየ ይኸይድ እሞ፣ ፍሮይን ካርቱም ትበሃል ኣላ፣ ተስፋማርያም ሽሙ ኣሎ፣ ሕጂ ሓካይም ምስ ጥሻ ዝነበሩ። ምስ ረኣየቶ እንታይ ትብሎ ሕጂ? ጥሻ፣ ተሰዊኤ እኮ ንዓይ ኣይትሓክመኒ እያ ኢላቶ። ሓፍ ኢላ እያ ሪኣቶ ንመዓናጣኣ። ሕጂ ንኖ ማንጁስ ሃይለ ጥሻ ካብቶም ጀጋኑ ሓካይም ናይ በጋጣሚ ከይለዓልክዎ ክሓልፍ ኣይደልን። ኣብ ውሽጢ ድፋዕ እንዳኣተወ ሰባት ክንደይ ህይወት ዘድሕን እዚ ቀረባ ግዜ ዝሰውዩ ብሕማም ብጣዕሚ እዩ ደጉህየካ። ሕጂ እሳ እንዳረኣየቶ እቲ ፓድ ሳላይን ከምዚ ገይሩ እንዳሓፀበ በዓል ካርቱም በዓል ተስፋማርያም እንጠጥብሉ እሱ ከምዚ ገይሩ ሸፊኑ ገለ እዩ ንሕክምና ሰዲድዋ። ኣጋጣሚ ኣይደሓነትን ናብ በዓል ሕክምና ምስ በፅሐት ሰውያ። ሕጂ ኣብ ሓንጎልካ ኣሎ ፍሉይ ደይትርስዖ መስዋእቲ ናይ ምስ ዕድመኣ ተወፋይነታ ከይሰንበደት ኩሉ እቲ መስዋእታ እንዳረኣየቶ። እዚ ሕጂ ኣሎ ብዙሕ ከምኡታት ግን ነቶም ሰብ ዕድል ክቦም መታን ከኣ ሓንቲ ኣብነት ጥራይ ትኣኽለኪ። መዓናጡኣ ተሲኣ እንዳረኣየትሲ ኣይሰርርን እየ ግዜኻ ኣይተጥፍእ እያ ትብል ነይራ። ጓል ሰገድሲ ክትስለፊ ከለኺ ሓምሻይ ክፍሊ ነይርኪ። እቲ ናይ ብሓቂ ዝገረመኒ ኣብ ትምህርቲ ከመይ ድዩ ኣተሓሕዛኺ ኣብ ትምህርቲ ኣረኣእያኺ እስከ ኣዕልልና። ድሕሪ ናጽነት ኣብዚ ማትሪክ ተሳቲፍኪ ነጥቢ ኣምጺኺ። ሰላም ኣብ ርሑቕን ኣብ ቀረባን ኬንኩም መደብና መደብ ሸውሃት ሳይዳ ትከታተሉ ዘለኹም ክቡራት ተኸታተልትና፣ ኣቐዲመ ምዉቕ ሰላምታይ ከቕርበልኩም ይፈቱ። ከመይ ቀኒኹም? ሎሚ እንሪኦ ኣሰራርሓ ምግቢ ኸኣ ቅልል ዝበለ፣ ግናኸ ኣዝዩ ብዙሕ ጥቕምታት ዝሓዘ ሰላጣ ምስ ብሱል ኣሕምልትን ዝበሰለ ዓይኒ ዓተርን ኢና ክንርኢ ማለት እዩ። እዚ ንምስራሕ ከኣ እኒሄለ ኣብ ቅድሜና ተቐሪቡ ኣሎ። ንምዝኽኻር ኣእዳወይ ይሕጸብ ኣለኹ። ብሳሙና እየ ተሓጺበ መጽየ። ግን ኣብ ምግቢ ክንቀርብ ከለና ኩሉ ግዜ ክንሕጸብ ከም ዝግብኣና ንምዝኽኻር ከኣ ተሓጺበ ኣለኹ። እስኪ ነዚ ንምስራሕ፣ ርብዒ ኪሎ ካሮቲ በሲሉ ብደቂቕ ዝተመተረ፣ ፍርቂ ኪሎ ድንሽ በሲሉ ከይተቐርፈ ብደቂቕ ዝተመትረ፣ ርብዒ ኪሎ ዱባ፣ ርብዒ ኪሎ ድማ ዙኪኒ ተሓጺቡ። እቲ ዱባ ካብ ዘይንቐርፍ ነዊሕ ግዜ ኮይኑ ኣሎ። ሓቀይ ድየ? ከምኡ ዶ ንጥቀም ኣለና ኩላትና? ከምኡ ክንጥቀም ተስፋ ይገብር። ከይተቐረፈ ዱባ ብደቂቕ ተመቲሩ ማለት እዩ። ተሓጺቡ ብደቂቕ ተመቲሩ፣ ተንፈኽፊኹ ኸዓ። ምኽንያቱ ኣጸቢቑ ሙት ከይበለ ማለት እዩ። ዙኪኒ ኸዓ ከምኡ ተሓጺቡ ብደቂቕ ተመቲሩ፣ እቲ ድቕቕ ዝበለ እንተኾነ እቲ ዙኪኒና ጽቡቕ እዩ። ተመቲሩ ብሓንሳብ ተንፈኽፊኹ ኣሎ ማለት እዩ። ብማይ በሲሉ ኣሎ። ዓይኒ ዓተርና ኸዓ በሲሉ ኣሎ ማለት እዩ። ርብዒ ኪሎ ሰላጣ ብደቂቕ መቲርና ቀሪብና ኣለና። ሓንቲ ዓካር ሽጉርቲ ቀይሕ ብደቂቕ ዝተመትረ ቀሪብና ኣለና። ናይ ሰላጣ ቀመም ከዓ ቀሪብና ኣለና ማለት እዩ። ስለዚ ሕጂ እንታይ እዩ ዝተርፈና እንድሕር ኢልና ምትሕውዋስ ጥራሕ እዩ። ክንሓዋውስ ጥራሕ ኢና ማለት እዩ። ስለዚ ኣብዚ ዘሎ ትሕዝቶ ኩሉ ማእለያ ዘይብሉ ትሕዝቶ ምዃኑ ርኢናዮ ኣለና። ብጣዕሚ ኣዝዩ ሃፍታም ትሕዝቶ እዩ ዘለዎ። ሃፍታም ትሕዝቶ እዩ ዘለዎ። ኣብ ዓቕሚ ኩላትና ኸዓ ክርከብ ዝኽእል እዩ ማለት እዩ። ምኽንያቱ ብዙሕ ዝሓትት ኣይኮነን፣ ብዙሕ ወፃኢታት ዝሓትት ኣይኮነን። ግናኸ ኣዝዩ ኣዝዩ ማእለያ ዘይብሉ ትሕዝቶ ኣለዎ። እንድሕር ደኣ ርኢና ኣብቲ ድንሽ ምስ ቅራፉ ስለ ዝኾነ ብጣዕሚ ሃፍታም ትሕዝቶ እዩ ዘሎ ማለት እዩ። ድንሽ ካርቦሃይድሬት እዩ፣ ግን ምስ ቅራፉ ብምዃኑ ብጣዕሚ እንታይ ሃብታም ትሕዝቶ ኣለዎ። ዚንክ ኣለዎ፣ ቪታሚን ሲ ኣለዎ፣ መኣዛታት ክሕቅቕ ዝኽእል ትሕዝቶ ኣለዎ። ማለት ነቲ ዝበላዕናዮ መኣዛታት ዘቃጽል ትሕዝቶ ድማ ኣለዎ። ካልሽዩም ኣለዎ፣ ፖታሽዮም ኣለዎ። ብጣዕሚ እዚ ኣብቲ ቅራፍ ድንሽ እየ ዝብል ዘለኹ። ኣብ ካሮት ከዓ ቪታሚን ኤ ኣሎ። ከም ኩሎም ኣሕምልቲ ከዓ ኣብ ኩሎም ከዓ ቪታሚናትን ማዕድናትን ኣሎ። ስለዚ ክንሪኦ ከለና ኣዝዩ ናይ ሎሚ መዓልቲ ትምህርቲ ኣዝዩ ሃብታም መግቢ፣ ከምቲ ኣቐዲመ ዝበልክዎ ከዓ ብዓቕሚ ኩላትና ክዳለው ዝኽእል ብማይ ዝበሰለ ክልተ ማንካ ሽጉርቲ ቀይሕ ከዓ ይጥቀም ኣለኹ፣ ብደቂቕ ዝተመትረ። ርብዒ ኪሎ ሰላጣ፣ ሰላጣ ከዓ ተሓፂቡ፣ ኩሉ ዓይነት ኣሕምልቲ፣ ከም ሰላጣ፣ ከም ቁስጣ፣ ከም ስፒናች ከሎ ጌና ኢና ከይመተርና ፅቡቅ ጌርና ንሓፅቦ። ዝኾነ ዝፃራረ እንተሃልይዎ፣ ኣፃራሪና ምእንታን ፅቡቅ ጌርና ክንሓፅቦ ከይመተርና ኢና ንሓፅቦ ማለት እዩ። ዝበሰለ ዓይኒ ዓተር ከዓ። ስለዚ ናይ ሎሚ መዓልቲ ከምዚ ዝብሎ ዘለኹ ብቕልል ዝበለ ከተዳልዎ እትኽእል፣ ኣብ ዝኾነ ሓዊ ኣብ ዘለካ ከተዳልዎ እትኽእል። እዚ ቀመም ሰላጣ ክንብል ከለና፣ ሽጉርቲ ጻዕዳ ዝደኸመ ማለት እዩ። ሽጉርቲ ቀይሕ እውን ንእሽተይ ዝደኸመ ምስኡ ማለት እዩ፣ ቁሩብ ማለት እዩ። ኮሚደረ ኣጸቢቑ ዝተቐጥቀጠ፣ ዘይቲ፣ ኣቸቶ፣ በርበረ ጸሊም፣ ፐርሰሜሎ፣ እዚ ኩሉ ጌርና ኢና ቀመም ሰላጣ ነዳሉ ማለት እዩ። ቁሩብ ጨው ጌርና። ቀመም ሰላጣ ከም ዝደለናዮ ጌርና ከነዳሉ ንኽእል ኢና። ብኻልእ ኣገባብ እውን ከነዳልዎ ንኽእል ኢና። ግን እቲ ዝበለጸ ብፐርሰሜሎ፣ ሽጉርቲ ጻዕዳ፣ በርበረ ጸሊም፣ ኮሚደረ ውሑድ ማለት እዩ ጌርና፣ ዘይቲ ኣቸቶ፣ ዘይቲ ኦሊቭ ኢና ተጠቒምና ዘለና። ዘይቲ ስምስም ክንጥቀም ንኽእል ኢና። ጽሩይ ዘይቲ ስምስም ክንጥቀም ንኽእል ኢና። ኣብ ዘይቲ ስምስም እውን ብዙሕ ትሕዝቶ እዩ ዘሎ። ኣብቲ ዱባ ምስ ቅራፉ ስለ ዝኾነ ሃፍቲሙ ዝያዳ ኣሎ ማለት እዩ። ኣብቲ ቅራፍ ኢልና ክንጓሕፎ ንውዕል እውን ብዙሕ ትሕዝቶ፣ ብዙሕ ጥቕሚ እዩ ዘለዎ ማለት እዩ። ከመይ ጌርና ጥራሕ ክንጥቀመሉ፣ ጽሬትን ጽፈትን ጥራሕ ኢና ክንጥቀም ዘለና። ኣጸቢቕና ከነጽርዮ ጽቡቕ። ድንሽና ጽሩይ ድንሽ ክኸውን ጽቡቕ፣ ማለት ጥዑይ ሓሰኻ ዘይኮነ። ስለዚ ከምኡ እንተ ደኣ ኮይኑ፣ ኩሉ ግዜ ኣብ ዝኾነ፣ ዋላ ኣብ ጸብሕና፣ ዋላ ኣብ ኩሉ ነገርና ድንሽ ምቕራፍ እንተቋረጽና፣ ዱባ ምቕራፍ እንተቋረጽና ጽቡቕ እዩ። ዱባ እኳ ዳርጋ ብዙሓት ዝተኸታተሉ ከምኡ ይቕጽልዎ ከም ዘለዉ ፈሊጠ ኣለኹ። ስለዚ ኣዝዩ ጥዑም ምዃኑ እውን ዋላ ሓንቲ መሊሱ እኳ ደኣ ጣዕሚ ይውስኽ። ስለዚ ጣዕሚ ይውስኽ፣ ኩሉ ነገርካሲ፣ ኣብቲ ፋይናንሻል ወይ ድማ ኣብቲ ኢኮኖሚ ድማ እቲ ክትጉሕፎ ዝግባኣካ ኢኻ ትሰርሖ ዘለኻ ማለት እዩ። እሞ ከዓሲ ኣዝዩ ጠቓሚ ነገር። ሕጅስ ብጣዕሚ ኢና ክንጥቀመሉ ዘለና ማለት እዩ እዚ ኣሰራርሓ እዚ። ስለዚ ኣብቲ ዓይኒ ዓተር ከዓ፣ ዓይኒ ዓተር ናይ ዓድና ምዃኑ ኦርጋኒክ ትሕዝቶ እዩ ዘለዎ። እንደገና ኣብ ዓይኒ ዓተር ፕሮቲን ኣሎ። ኣትክልታዊ ፕሮቲን፣ ኣዝዩ ጽሩይ ፕሮቲን ኣሎ ማለት እዩ። ስለዚ እዚ ናይ ሎሚ መዓልቲ ክንሪኦ ከለና ኣብቲ ሽጉርቲ ናቱ ዝኾነ ትሕዝቶ ኣሎ። ኣብቲ ሽጉርቲ ጻዕዳ ቀመም ሰላጣ ኣእቲናዮ ዘለና ብዙሕ ትሕዝቶ እዩ ዘለዎ ሽጉርቲ ጻዕዳ። ኣብ ዘለና ጽቡቕ ዝበልናዮ መቐረቢ ጌርና ክንቅርቦ ጽቡቕ እዩ። ኩሉ ግዜ ኣብ ኣሰራርሓ ጥራሕ ዘይኮነ መግቢ ኣቀራርባ እውን ኣዝዩ ሰሓቢ ክኸውን ከሎ ብጣዕሚ ሸውሃት እዩ ዝኸፍት ማለት እዩ። ከምዚኣ ጌርና ተዓራሪ ኣቢልና ደኮሬት ድያ ባዕላ፣ ምኽንያቱ ሕውስዋስ ስለ ዝኾነ ከምዚኣ ጌርና ኢና ንምግቢ ነዳልዋ። ከምቲ ኣቐዲመ እንዳሰራሕና ከለና ክንገልጾ ዝጸናሕና ኣብዚ ዘሎ ትሕዝቶ ኣዝዩ ማእለያ ዘይብሉ ትሕዝቶ እዩ። ካብዚ ዝበላዕና እንተበላዕና ወላ ሓንቲ ጸገም የብሉን። እታ ድንሽ ከዓ ክንደይ ኣፍያ ደላ ማለት እዩ። ውሕቲ እያ ደላ። እሳ ከዓ ምስ ቅራፋ ስለ ዝኾነት ብጣዕሚ ሃፍታም መግቢ እያ ማለት እዩ። ስለዚ ክንጥቀመሉ እዚ ኣሰራርሓ እዚ ብጣዕሚ ኣዝዩ ጽቡቕ እዩ። ከምቲ ኣቐዲመ ደጋጊመ ክብሎ ዝጸናሕኩ ብዓቕሚ ኩላትና ክዳለው ዝኽእል ኣሕምልቲ፣ ካልእ ዝኸበደ ትሕዝቶ የብሉን፣ ዝኸበደ መሳርሒ የብሉን። ኣብ ሓዊ ኣብ ማይ ኢና ኣብሲልናዮ ማለት እዩ። ብማይ ዝበስል ነገር ከዓ ኣዝዩ ኩሉ ንጥዕና ብጣዕሚ ጽቡቕ እዩ። ካብ ምቅልላውን ካብ ዘይትን ኢና ክንወፅእ ዘለና እምበር ብማይ ዝበስል እሞ ከዓ ኣሕምልቲ ከም ዝደለናዮ ዓቐን ክሳዕ ንፀግብ ዋላ ተበሊዕና ፀገም የብሉን ማለት እዩ። ኣብዚ ዘሎ ትሕዝቶ ጠቃሚ ጥራሕ እዩ፣ ጎዳኢ ትሕዝቶ ወላ ሓንቲ የብሉን። ፕሮቲን ከዓ ኣለዎ ከዓ፣ ኣትክልታዊ ፕሮቲን ስለ ዝኾነ ከዓ እሞ ከዓ ኦርጋኒክ ስለ ዝኾነ ብጣዕሚ ኣዝዩ ኣገዳሲ መግቢ እዩ ማለት እዩ። ስለዚ ናይ ሎሚ መዓልቲ ኣሰራርሓ መግቢ ኣዝያ ዝሃፍተመት ግና ከዓ ከተዳልዋን ክትሰርሓን ኣዝያ ዝቐለለት እያ ማለት እዩ። ጥራይ ኩሉ እቲ ኣሰራርሓ ከምቲ ኣቐዲመ ክብሎ ዝፀናሕኩ እቲ ክንጉሕፎ ንውዕል ብፅሬት ብፅፈት ክንጥቀመሉ ከነእትዎ፣ እቲ ኣበሳስላናን ኩሉ ነገራትናን ከዓ ኣፀቢቑ ሓዊ ዝበልዖ ክኸውን የብሉን። ኣሕምልትና ኩሉ በቃ ሓዊ ክበልዖ የብሉን ኣፀቢቑ። ክንዲ እቲ ንእሽቶይ ክስታይ ክውን ምስ በለልና፣ ሽሉቕ ምስ በለልና ኣውርድ ኣቢልና ክንጥቀሞ ከለና ብጣዕሚ ፅቡቕ እዩ ማለት እዩ። ተረፍ ሓዊ ክንገብሮ የብልናን። ፍሬሽ ሰላጣ እውን ኣለዎ። ስለዚ ብጣዕሚ ኣዝዩ ኣዝዩ ሃፍታምን ጠቃሚ ንጥዕናን መግቢ እዩ ናይ ሎሚ መዓልቲ ኣሰራርሓ መግቢ። ሰላጣ ብሱል ኣሕምልቲ ምስ ብሱል ዓይኒ ዓተር ኢና ሎሚ መዓልቲ ርኢና ዘለና። ኣብ ዝመፅእ ሰሙን ብኻልእ ትሕዝቶ ክሳብ እንራኸብ ኣብ ዘለናዮ ሰናይ ቅነ።